ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዓብዪ ብስራት ካብ ፍረጋባ። ኣብ ውንጭፍቲ ፍረጋባ ኢዱ ዝሰደደ ዘይዓገበ ኣሎ ድዩ ዓስቡ ዘይወሰደ ኢልና ተሓቲትና፣ እሪ ቁጽር ኢሉ መልሱ ይጸንሓና ኣብ ገጻት ፍረጋባና። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም፣ ምሳና ዝዝቲ፣ ከይፈለየ ወቕቲ ናይ ፍረጋባ ሃብቲ። ስለዚ ህያብና ይኹን ምቁር ሕብስቲ፣ ይኹን ምሩጽ ክዳውንቲ እናበልና ኣይነጽብብ ዓቕልና፣ ንደቅና ዝሓይሽ ህያባት ኣለና። ይትረፈና ችኮላታ ቀረብ ሓድሽ ዓመት፣ መጽሓፍ ኣለና ክዳን ዘንቲ ዕለት። ህያባት ኣለና ህያብ ፍረጋባ፣ ቀንዴል ብርሃን ባና፣ ነዕሩኽ መሓዙትና፣ መግቢ ናይ ሕልና። ፍረጋባ ኩሉ ዝርከባ ኣብ ፍረጋባ.com። ብተወሳኺ ሓደስቲ መጻሕፍቲ ከም ኣብ ረመጽ መንበረን ሕልምኺ ንገርንን ኣብ ከብሕታት ፍረጋባ.com ኣለዋኹም፣ ተወከሱ። በዚ እውን ክትረኽቡና ትኽእሉ ኢኹም። ዋ። ዋ። እዚ ደኣ ገረመው። ዋ። እንታይ ስለ ዝተገረምካ ደኣ ኢኻ ፊስካ እዝንና ኣጽሚምካያ? ዊንታ ጓለይ ከኣ። ሮቤል ወደይ ደኣ ብምንታይ ከ ዘይግረም? ቀደም ቆልዓ ከሎ ባኒ ካብ ድኳን ከምጽእ እንተተላኢኹ፣ ኣብ መንገዲ ንዝሓለፈት መኪናን ሰብን ክዕዘብ ሰዓት 7 ንግሆ ዝለኣኽናዮ ሰዓት 9 እዩ ዝመጽእ ነይሩ። እዋ፣ ማማ እንታይ ትብሊ ኣለኺ? ኣሞ እዚ ከምዚ ዝበለ ጠባይ እኮ ናይቶም ዓበይቲ ተመራመርትን መሃዝትን ሰብኣዊ መንነት እኮ እዩ። የቐንየለይ ሄለን ሓፍተይ። ገንዘብካ። ክብረት ሃበለይ። በዓል እዚኤን ሞቤልኖ። ነቢ ኣብ ዓዱ ይከብርኒ ክበሃል እኮ ልክዕ ከምዚ ናተይ። ኣታ ሓቅና ኢና እሞ እዛ ታክስና ደኣ ረብሓ ከይንረኽበላ። ክንዲ ትሰርሕ ዘዝሓለፈት ጓልን ዘዝሓለፈት መኪናን ክትርኢ ንታክስና ኣብ ሪጋ ሰጢሕካያ ትውዕል ኣለኻ። ሓሳድ፣ ሓሳድ፣ ዋ ሓሳድ። እንቋዕ ጥራይ ንስኽስ በይንኺ ሓፍተይ ኣይኮንኪ። ዋይ ሮቢ ሓወይ፣ እዛ ናይ ዊንታ ዘረባ ቅጭውጭ ተብለካ ዘላ እኮ በዓል ማማ ትምህርቲ ዝጸገባ ነይረን እንተዝኾና፣ እቲ ናይ ምግራም ኣድህቦኻ መዝሚዘን ናብቲ ተድምዓሉ እልይ መበላኻ። ግን እንታይ ይገበር፣ ዕድል ድዩ ወላስ ዕጫስ ኣይሓገዘካን? ዕድለይ ሄለና ሓፍተይ፣ ዕድለይ። ኣዴኻ መርቕ፣ ኣዴኻ ርገም ዝበሃል እኮ ከምዚ እዩ። ሄለን ጓለይ ከኣ። ሮቤል ደኣ ካብ ምግራም ሓሊፉ ተወሳኺ እንታይ ሓንጎል ነይርዎ ሓሸካ? ኣበ በጊዕ፣ ሰሰዓት ማለት እዮም ዝዛዘመ እዩ ማዕረ። ማማ ንዕባ ግደፊ፣ እንታይ ትተሃዛዘይ? ኣነሲ ኣበ በጊዕ መዋእለ ትምህርተይ ዛዚሙ። ዳን፣ ዳን፣ ዝሓወይ ማዕረ፣ እዛ ሕቶ ቅልል ከነብለልካሲ። እንታይ ስለ ዝገረመካ ኢኻ ብፊስካ በጽቢጽካና? እንታይ ዝበሎ ጸገም እዩ እንታ እዚ? ቴሌፎን ደዊለሉ ከልዕለኒ ኣይከኣለን። ኣብ ስራሕ እውን የለኹን ኣቢሉ። ኦይ፣ ናይ ደሓን ገብሮ ፈጣሪ። ኣንታ ናብቲ ወዲ ኸ ዘይከይድ? ንገዛስ ክትርሕቀኒ እያ። ክትርሕቀኒ እያ። ናብቲ ወዲ ኸይደ ክረኽቦ። ምስጢር ቋንቋ እዩ ነይ ሰሊቦ። ከመይ ገይሩ እዩ እዚ ንዛረቦ ዘረባታሲ ትርጉም ሃልይዎስ ከምዚ ዝቕመጥ ጥረ ነገር ኣብ ሓንጎልና ሰፊሩስ ከመይ ጌርና ኢና እሂን ምሂን እንዳተባሃልና ንረዳዳእ እንዳበልኩ እኮ እየ ክግረም ጸኒሐ። ኣንታ ረቢ ሓወይ፣ ንስኻ ደኣ ሰብ እንዲኻ ዘይረኸብካ። እዚ ሕቶ እኮ እቶም ዓበይቲ ናይ ቋንቋ ምሁራት ዘልዕልዎ ዓቢ ሕቶ እኮ እዩ። ወይለይ፣ ኣነ ሓውኺ ከመይ ድየ? ባባ ደኣ ደሓን ድዩ ማማ? እንታይ ፈሊጠ? ብንግሁኡሲ ሸይጣን ተጻዒኑ ወርፊዱ። ክትት ኣቢሉኒ እርፊዱ። ሕጂ ኸኣ ኣለኩም ብዛዕባ ቋንቋ ከተልዕሉ ምስ ጀመርኩም ዘረባ ከይመልቆ ግዲ ፈሪሑ መሰስ ኢሉ ወጽእ ኣሎ። ማማ፣ ሰብኣይ ንግሆ ተሲኡ ኣፉ ዝልጎም እንተ ደኣ ኮይኑ ጽብቕቲ ኣይኮነትን። ንዓኺ እያ ትሕሚ። እንታይ ክትብል ዘለኻ? ብኣፍ ማማ ድዩ ዝዛረብ? ኣቲ ስቕ በሊ ንስኺ ቆልዓ ከይበጻሕክየን ዘለኺ ከይትኽሽዒ። እይ፣ ክኢለ ኢልካ ዲኻ? እሞ ንስኻ እውን ብሰንካ ኢኻ ምስ ሸዊት ተፋቲሕካ። 100 ካብ 100 እኳ ተዘይበልኩ፣ ግን ክኸውን ይኽእል እዩ ዓኺ። ወይ። ንዓባ ፍቱሕ። መቸም ሸዊት ተተላዒላ ጭሮሮ ግን እዛ ኣደ። ትረኣየ ትኸውን ወደይ ምስኪናይ። ወይ ወደይ። ኣትን እሞ ኩዕሶ ምርኣይ ጽቡቕ ነይሩ። ሰዓታት ቆጸራይ ስለ ዝኣኸለ ኣነ እውን ክገድፈክን እየ። ዋ፣ ማዕረይ፣ መን ዘይቁጸር? ዋይ፣ ኮፍ ጥራይ በሊ። ዋ፣ ኩልኹም ስሒልኩም? ዋ። ይበሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ምንባር እንታይ እዩ? ሚስጥር ሓጎስከ ኣበይ እዩ ሰፈሩ? ስኢልካ ገልጠምጠም። መዋእለይ ምስ መቐስን ጨጉርን ክነብር ነዛ ነብሰይ ብላሽ ፈሪደያ። ወረ እንታይ እዩ ዘድልየንን ዘየድልየንን እኮ እዩ ፍጹም ጠፊኡኒ። ኩሉ ነገር ቅጭ ዘምጽእ እዩ። ኣብ ስራሕ ምውዓል፣ ካብ ስራሕ ምምላስ፣ ዕድመይ ሙሉእ ሓደ ዓይነት ስራሕ፣ ጭንቀት እዩ። ስራሕ ምጥንጣን እዩ ዘዋጽኣኒ። በዓል ዓንዳይ እንታይ ተሰሪሖም ይነብሩ ኣለዉ እዮም? ማማ፣ ከመይ ውዒልኪ? ዋይ፣ ከመይ ውዒልኪ ጓለይ? መጺኺ ዶ? መጺና። እንታይ ደኣ ኣባይ ኣተወን ድዩ? ኣይኣተወን። ማማ፣ እንታይ ደኣ ባባይ ኣተወን ድዩ? ኣይኣተወን እኮ ኢለኪ። ማማ፣ ኩነታት ባባ ደስ ኣይበለንን ዘሎ። እንታይ ዘጋጠመኩም ጸገም ኣሎ ድዩ? ንሕና እኮ ሕጂ ደቅኹም ጥራይ ዘይኮንና ኣማኸርትኹም፣ ኣኽበርትኹም ኢና። ስለዚ ዝኾነ ዘጋጠመ ነገር እንተሎ ንዓይ ተትነግርኒ ጽቡቕ እዩ። ኣነ እሞ እንታይ ፈሊጠ? ከም ኣባ ኣጋቶን እምኒ ግድብ ኣፉ እትዩ ኮይኑ ትም ሕትም ኢሉ ከም ዘሎ ጥራይ እየ ተመልኪተ። ወሪዱኒ። መን እዩ ኸ ኣባ ኣጋቶን? ቅዱስ ኣቦ እዩ። እሞኸ? ካብ ኣፉ ሕማቕ ቃል ንኸየውጽእ ን30 ዓመት ኣብ ኣፉ እምኒ ዘእተወ ኣቦ። ሕጂ ኸኣ ኣቦኺ ኣብ ዘይዓቕሙ ከምኡ ክገብር እዩ ዝፍትን ዘሎ። ወረ እታ መልሓሱ ብቲ ንሓጎ ከይትጣበቕ ፍርሒ። ናይ ባባ ስቕታስ ከባድ እያ። ንሱ ጥራይ ዘይኮነ ንሕና እውን ኣይንኽእላን ኢና። ደሓን ሄለን ጓለይ፣ ሳላ ዕድሜናን ተመክሮናን ኩሉ በጺሕናዮ ኢና። ሓጢኣት ዝገበረ ሰብኣይ ከኣ ምኽንያት መባኣሲ እንተስኢኑ ብስቕታ እዩ ክበኣስ ዝህቅን። ንዓይ ነጭዋስ ኣብ ለቖታ። ናይ ምንታይ ሓጢኣት እዩ ማማ ኣይተረዳንን። ኣነ እሞ እንታይ ፈሊጠ? ብሓደ ኮይንና ንሰምዖ ደሓን እዛ ጓለይ ግደፍኒ ሕጂ። ዋይ ማማ ኸኣ ይኸውን ምባል ክትፈትዉ መዓት ኢኹ። ባዕለይ ከ ደሃይ ዘይገብር ተኾይኑ። ሄሎ፣ መን ክብል? ሄሎ ባባ፣ ኣነ ሄለን እየ። መን ሄለን? ባባ፣ ናይ ብሓቂ ኸ ሄለን ጓልካ ጠፊኣትካ? ኣሃ፣ ሓቅኺ፣ ሄለን ትበሃል እባ ጓል ኣላትኒ። ኦይ ባባ፣ በጃኻ ኣይትላገጽ። ገዛ እሞ ምጻእ ሕጂ ቀልጢፍካ ንጽበየካ ኣለና። ሕራይ፣ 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 መጻኹ፣ መጻኹ፣ ክመጽእ ክፍትን እየ። ሕራይ ባባይ፣ ቻው። ባባ እንድዒ፣ እታ ናይ ቅድሚ ሕጂ ደይ ሒዛቶ ዝነበረት ሕማም ምርሳዕ፣ እሳ ትደግሶ ከይትህሉ። እሽ፣ ስቕ ጥራሕ በሊ፣ ኺዲ ክዳን ክቐይር እሞ ሕጽበ ኣለኪ፣ ክንሓጽብ ኢና፣ ስቕ ኢልካ ሃለውለው ኣይትበሊ። ዋ። ናይ ደሓን ግበሮ። ወይለ። ኣቢ ዓንዳይ። ኣንታ ዶ በለ ወደይ። ደሓን ዲኹም? ትማሊ ነቦኻ ደልየስ ክረኽቦ ኣይከኣልኩ። እወ። ቴሌፎን ተደወልኩሉ እውን ዘልዕለኒ ረኸብኩ። ንዓኻ እውን ክረኽበካ ኣይከኣልኩ። እወ፣ ትማሊ ንእሸይ መገሻ ስለ ዝረኸብኩ ኣብ መገሻ እየ ሓዲረ። እወ። ባባ ግን ጽቡቕ ዘሎ ይመስልኒ፣ ንብምልእታ ገዛ ከቲትዋ እዩ ዘሎ። እንታይ ክትብል ዘለኻ ኣንታ? ኣንታ ቆልዓ ግደፍ፣ ወላዲ ተረካቢ ኣይኮነን፣ ሕሪቕኩሞ ከይትኾኑ። ወሪድና፣ ኣበይ ምስ ተራኸብና ኢና? ሃንደበት ትም ሕትም መሪጹ። እንታይ ሃንደበት እንዳ? ሃንደበት ትም ዝብል ደኣ እሞ ከምዛ መኪና ካብ ብበንዚን ድዩ ትሰርሕ? ኣነ እሞ እንድዒ ዘረጋገጽኩዎ ኩነታት የብለይ። እወ፣ እ? እወ። መገሻ ስለ ዝሓደርኩ ትኽ ኢለ እወ። ከኣ ናብ ስርሐይ ኣትየ። ሕጂ ኣብ ከመይ ኩነታት ከም ዝርከብ ኣየረጋገጹን። ዶ? እወ። ደሓን እስኪ በል እሞ ገዛ ከይደ ከጣልል ደሓን። ገዛ ከይደ ከጣልል እወ፣ ደሓን። ጽቡቕ ኣቢ ዓንዳይ እዚኣ ከኣ ከምኣ ግበሩ። እወ። ንስኹም ዓርኪ ርእሱ ስለ ዝኾንኩም፣ ምናልባት ንዓና ዘይንገር ንዓኹም ነግረኩም ይኾን። ባዕልኹም ጽቡቕ ጌርኩም ፈትሽዎ። ደሓን፣ ደሓን፣ ከምኡ ክገብር እየ ቀሰን ዝወደይ። ፈትሽዎ። ደሓን፣ ሕራይ፣ ሕራይ። ሕራይ። እዚኣ ክብለካ ኢለ እየ መጺአ። ከይደ ሕራይ፣ በል እስኪ። ረቢ ዓንዳይ። ሕራይ ሻ። ኣንታ ደቦጨይ ደሓን ዲኻ? ብዘይ ፍላጥ ዝበደልኩኻ እንተልዩ ተሓዘለይ፣ ይቕረ ግበረለይ። ዶ ስቕታ እሞ ክንደየናይ ጸገም ከይፈትሕ። ኣብ ምኽታት እንተመጺኻ ኸኣ ኣነ መብራት ኣነ ይገድድ። ፍሉይ ናይ ምኽታት ተውህቦ ከም ዘለኒ ጽቡቕ ጌርካ ትፈልጥ ኢኻ። ዝኸተትክዎ ዘበለ ንእለተ ኣፍ እዩ ዝልከት። እወ። እዋ። እዋ። ኣንቲ ዋላ ክስሕቖ ፈቲነ ዘይስሕቕ። ሂንቴ፣ ትደሓን ዲኺ? ትኹንቲ? ትሕቲ ማማ። እንታይ ኮንኪ? ጠቕላልውን እስኪ ኣቦኺ እንታይ ሓቢለይ ስቕ ኢሉ ዘሎ? እዚ ጎረቤትና ወዲ ኣቦይ ሓጎስ ዳንኤል እንዲ ዓሪፉ። እውይ፣ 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 ኪዲ እስኪ በሊ፣ ኪዲ ነጸላ ኣምጽለይ እሞ ምስ ኣቦኺ ኣልቂስና ክንመጽእ፣ ኪዲ እዛ ጓለይ ነጸላ ኣምጽለይ። ኣንታ ባባ፣ ዳንኤል ጎረቤትና ወዲ ኣቦይ ሓጎስ ዓሪፉ እኮ እየ ዝብል ዘለኹ፣ እንታይ ኮንካ ደኣ ስቕ ትብል? ኪዲ እሞ ደሓን ነጸላ ኣምጽለይ እዛ ጓለይ፣ ኪዲ ነጸላ ኣምጽለይ። ዋ፣ ደቦጭ፣ ብዛዕባ ሞት እኳ ኢና ንዛረብ ዘለና። ዝገደፍካ ገዲፍካ ከተልቅስ ተበገስ። ትግደፍኒ እንዶ። ንባዕለይ ዘልቅሰለይ ሰብ ይደሊ ኣለኹ። ኦ፣ ሰብኣይ ደኣ ሓሚምካ እንዲኻ፣ ዘይጠዓኻ? ኣንቲ ግደፍኒ እንድየ ዝብለኪ ዘለኹ። ንባዕለይ ኣካላተይ ረሸሽ ኢሉኒ ኣሎ። ሕጂ ወደይ፣ ወደይ፣ ወደይ ኢለ ከልቅስ ዓቕሚ ዝበሃል የብለይ። ዋ። ወይ። ወይ ወደይ፣ ወይ ወደይ፣ ወይ ወደይ፣ ወይ ወደይ። ኣንቲ ማማ ንዓባ ተስእ በጃኻ ይኽፍኣልካ እዩ። ዳንኤል ጎረቤትና ዳንኤል ሓውና እኳ እዩ። እወ፣ እወ፣ ኣነ ዓንዳየ። እወ፣ እወ፣ ፈሊጠካ ኣለኹ። መስገን ፈጣሪ፣ እንታይ ከፊእና ጽቡቕ ኣለና። ከምኡ ኢልካ እምበኣር። ኣንታ እንታይ ፈሊጥናልካ ንኣኻ ደቦጭ ለቅነ ጽቡቕ የለን። ደሓር ከኣ ደቦጭ ሓወይ ሓንቲ ኣብ ልቡ እኮ ዋላ ሓንቲ የብሉን። ደሓን፣ ደሓን ባዕለይ ክዛረቦ እየ፣ ደሓን ባዕለይ ክዛረቦ እየ። ደሓን፣ እወ። ኣብ ክስን ገለን ክትኣቱ ትድለ? ዋ፣ ባዕለይ ክዛረብ እየ፣ ባዕለይ ሕጽር ከብሎ እየ እቲ ጉዳይ እንዳበልኩኻ። ንዓይ ጥራይ ዕድል ሃበኒ። እወ፣ እወ፣ እወ። ባዕለይ ክዛረብ እየ። ቻው፣ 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 ብሩኽ መዓልቲ። እንታይ ዝበለ ጸገሙ ዘይውዳእ ሰብኣይ ወደይ እዚ። ኣበይ ደኣ ክረኽቦ እየ ደኣ እንታይ? ኣንቲ ኺዲ እንዶ፣ ኣነ ድየ እሞ ቀቲለዮ? ዕምሩ ኣኺሉ ዓዲ ገይሩ ከይዱ ኣሎ። ኣነ ሕጂ ኣልቂሰ፣ ኣልቂሰ፣ ዝመልሶ የብለይ። ባባይ፣ ሕማቕ ኣለኻ፣ ሕማቕ ኣለኻ። ሕማቕ ጥራይ። ኣነ ደኣ ዘይዕዉት ሰብ እምበር፣ እ? ውዱቕን ዘይረብሕን ከኣ ወስኽሉ። ባባይ፣ ንስኻ ከምኡ ኣይኮንካን። ንስኻ ዕዉት ሰብ ኢኻ፣ ሕጂ ግን እንታይ ኢኻ ኮንካ? ግደፍ እንዳ እስኪ። እማይ ባባይ ጣዓይ። ወይ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ መብራት፣ እዞም እንዳ ሓጎስ ደኣ እንታይ ዝበለ ጸገም እዮም ረኺቦም ኣንቲ? ሕማቕ ዕጫ እዩ ዓንዳይ ሓወይ፣ ኣይትተዓደሎ እዩ። ብሓቂ ሕማቕ ዕጫ፣ ሕማቕ ዕጫ። መን ደኣ ክነግረካ? መን ክነግረኒ፣ እንዳ ፈቐዱ ዶ ተጠቂዑ የለን። ምስኪናይ እዚ ቆልዓ ከኣ ክጽብቕ ኣንቲ። ኣይወ፣ ንሓመድ ጸቢቕላ፣ ምስኪናይ። ደቦጭ ከ ወዲኡ ዘሎ? ኣንቲ ንእግረ መንገደይ እውን ክረኽቦ ኢለ እኮ እየ መጽየ። ካብ ዘይንራኸብ እኮ ሰሙንና ጌርና። እንታይ ክትረኽበሉ? ሰነፍ ዝኾነ ሰብኣይ። እንዳ ሓገዝ ከይዱ እኳ ዘየልቀሰ። እንታይ ኢኺ ትብሊ ዘለኺ እንቲ? እዛ ዝብለካ። ዊንታ ጓለይ ብሓደ ከለና ዳንኤል ዓሪፍ ኢላ ትርድኣና። ሕራ። ዓርክኻ ግን ከምዛ ትንፋስ ዘይሓዘ ወይ ክቕጭጭ። ከምዛ እምኒ ኮይኑሲ ስቕ በቃ። ሓወይ። ኣንቲ ሓደ ሓደ እዋን እኮ ስንባደ ይዕንዝዘካ እዩ። ስንባደ ዶ ኣብ ከብዱ ኣትይዎ ኣንቲ? ወሪድዎ፣ ኣብ ጉንዲ እዝኑ እኳ ይበጽሐ። ዋ፣ እሞ እንታይ ደኣ ኮይኑ ደኣ? ገለ ነገርስ ኮይኑ ኣሎ። እ? ዋ፣ ኣብ ስራሕ ከይደ ክረኽቦ ኣይከኣልኩን። ቴሌፎን ተደወልኩሉ ኸኣ ከልዕለኒ ኣይከኣለን። ዋ፣ ፈጺመ እኮ ክቐስን ዘይከኣልኩ። ደሓን ዓንዳይ ሓወይ፣ እ? ንግዜ ንግደፎ እምበሪ፣ ንገዛ ምሉእ ምኽታት ከ ምስ ምንታይ ይቑጸር? ሓቅኺ፣ ሓቅኺ፣ እዚ ነገር ጣቋ ኣይኮነን እዚሲ፣ እ? ደሓን በለ፣ ኣነ ኸኣ ረኺበ ከዘራርቦ እየ፣ ደሓን ክኸይድ። ዋ፣ ንዓባ ገለ ክትለክፍ? ኣይፋለይ፣ ብኡ ከለኹ ኸኣ ናብቲ እንዳ ሓጎስ እንድየ፣ እ? ደቦጭ ካብ ዝጸንሐ ጸኒሑ እንተመጸ እሞ እንታይ ጸገምካ ኢለ ምሓተትክዎ። ኦይ፣ ወሪድዎ ዓርክኻስ ኣብ ከምኡ የለን ወደይ። ኪድ ደኣ እሞ ደሓን ኣነ እውን ተን ዕቁብ ተመጺአና ንስናኡ ገጸ እየ። ሕረ፣ ሕረ፣ ሕረ። ብሩኽ መዓልቲ በል እስኪ። ብሩኽ መዓልቲ ብሩኽ ዓንዳይ። መዓልቲ። ሕረ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ፈሊጠ? እንታይ ደኣ ከደንጉ ደሓን ድዩ? ታክሲስታን ሳርቶን ሓደ እዮም። ሰዓት ናይ ዘይምኽባር ዝተመረቑሉ ሰርቲፊኬት ኣለዎም እዩ ዝበሃል። ንስኺ እኮ ትዛረቢ የብልክን። ናይ ብሓቂ። ደፍና እስኪ በጃኺ። ንሃለ በሊ ዘብዘብ። ኣታ። ኤትን። ደንጉየክን ዶ? ደሓን፣ ደሓን፣ ደሓን ኮፍ በል ጥራይ ሕጂ ናትካ። ደሓን ዲኻ ደኣ? ኣቲ እዞም ዳቢ ሓጎስ እምበር ሕማቕ ረኺቦም ተጎዲኦም። ከመይ ድየ ሓዚነ ጸኒሐ? ከቢድ ሓዘን የጋጢሞም። እንታይ እሞ ክግበር? እታ ኣዲኡ ግን ሰብ ዶ ክትከውን እያ? ኣበይ እሞ ክእቶ? ዝኳ ፍቓድ ኣምላኽ እዩ። ኣንተ ዳኒ እኮ ብጣዕሚ ፍቱው ሰብ እዩ። ኣንተ ብኡ ዘይጓሃየ ሰብ እኮ የለን። ልዕሊ ኩሉ ኸ ሓደጋ ምዃኑስ በቃ ጸጸኒሑስ ከም ገለ እዩ ዝገብረካ። ኣታ ኣነ ናይ ባባ እዩ ገሪምኒ። ፈጺሙ እኮ እዩ በቃ ቅጭጭ ዘይበሎ። ምስ ማማ ብሓደ ርዲኤዮም ክንሰይሲ ፈጺሙ ኣይተገደሰሉን። ከምዚ በቃ ድሙና ሞይታ ገለ ዝበልኮ ከምኡ ኮይኑ እዩ ተሰሚዕዎ መስለኒ። ኣቲ እንታይ ኢኺ ትብሊ ዘለኺ? ኣቲ ሰብኣይ እንታይ እዩ ዝኾን ዘሎ? ኣብዚ ከም ደረጃ እንድሕር በጺሑ እሞ ገለ ምስ ኩነተ ኣእምሮ ዝኸይድ ጸገም ገይሩ ኣሎ ማለት እዩ። ያት በጃ ግደፍና። ናይ ባባ እኮ ኩሉ ነገሩ ቅጭ እዩ ዘምጻልካ። በቃ ኩሉ ነገር ክፍኣት ኮይኑ እዩ ዝስማዓኒ። እዚ ናይ ኣእምሮ ዶ ዋላ ስምዒት ገለ ኢልካ ኣይተማኻንየሉ። ደሓን፣ ደሓን፣ እንተ ብኽፋእ፣ እንተ ብሕማም ንምርግጋጽሲ ናብ ሓኪም ኣእምሮ ምብጽሑ ከገድሰና እዩ። እቲ ዝገርም ከ፣ ማራ ተላጋጻይ ምዃኑ እኮ እዩ። ናይቲ ነዊሕ ዓመታት ብዘይ ዕረፍቲ ዝሰርሖ ዶ ጸቕጢ ገይሩሉ ኸውን? ኣታ ክትብሊ ኣለኺ። ዘይምስራሕ እምበር ምስራሕ ዶ ጭንቀት ትገብር እዩ? እገብር እዩ ጠብዓን። እሞ ናብ ጉዳይና ንእቶ እሞ ክኸይድ። እዚ ንዛረቦ ዘለና ጉዳይ ዶ ኣይኮነን? ጉዳይ እባ፣ ካልእ ዝበሃል ተዘይብልክን እስኪ ክኸይድ ንምባል እዩ። ንባባ ናብ ሓኪም ናይ ኣእምሮ ከነብጽሖ ምዃንና ተሰማሚዕና ኢና መስለኒ። ዋይ፣ ቀደሙ ካባኻ ዶ ተስፋ ተረኺቡ? በቃ ደሓን ሓደ ደሓን፣ ተረዲኤክን እንድየ ዘለኹ፣ ኣብዛ ርእስኺ ኣለኹ። ተዳለዉ ጥራይ። ከይደ ዳወልና። ሮቤልስ ወላ ሓንቲ እኳ እዩ በቃ ቀልቢ ዝበሃል ዘይብሉ። እዚ ናይ ባባ ጉዳይ እኮ ፍጹም እዩ ዘይገደሶ ዘሎ። ኣቲ እንታይ እሞ ክንብል ኢና? ለባም ሰብኣይን ቀራን ኣድግን የለን ትብል ምስላ፣ ከም በዓል ሮቤል ሓወይ ሰብኡት ምስ በዝሑ ዝተመሰለት ምስላ እያ። ኣነስ ክኣቱ እየ ንእሽተይ ከንብብ ውሽጢ። ኣነ ከይደ ኣለኹ፣ ገዛ ኣራኽበና። ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ግደፈኒ እንዶ እብለካ ኣለኹ፣ ዕጸዎ ኢለካ ኣለኹ፣ ዕጸዎ እብለካ ኣለኹ። ኣምና ኣይትበለኒ፣ ዓናን ወዓና። ዕጸዎ እንድየ ዝብለካ ዘለኹ። ዋ። ዕጸዎ። እንታ ደቦጭ። ደሓን ዲኻ? ዳ ዕጸዎ፣ ዕጸዎ እንዳልካ ኣእዳውካ ተወጣውጥና። ተዓጸወ፣ እንታይ ዝገብር ስራሕ እዩ? እ? ናስካ ዓወት የብሉ ለውጢ። ኣነ መሲልኒ ርኢኻ ኣለኻ፣ ሓድሽ ስራሕ ክኸፍት ኮለል ደብለ ኣለኹ። ዝረኸቦ ቅለሎ ኣይትግበሮ፣ ደቦጭ። ዋ። ደቅኻ ዘዕበየልካ ትካልሲ ዓወት ዘይብሉ ክትብሎ? ደሓር ከኣ ንምንታይ ኢኻ ክትቅይሮ ወሲንካ? ኣንታ ግደፈኒ እንዲ ሕጂ ካልእ ዘምጻካ ትገብር ዲኻ? ዶ። በል ናብቲ እንዳ ብርኽቲ ንዓና ሓደ ሓደ ክብለካ። ከምኡ በል። ኣነ ብዛዕባ ስራሕ ገለመለ ኣይተስምዓኒ፣ ንሓንጎለይ ዕረፍቲ ክህቦ ደልየ ኣለኹ። ዎው፣ ኣፈይ ኣፍላም ትኹን ኣይዛረበካን። ኣንታ እቲ ሓጎስ ከኣ ሕማቕ ረኺቡ። እ? መን ሓጎስ እዩ ዝኸ? እንታ ናይ ብልብኻ ዲኻ? ሓጎስ ከኣ ጠፊእካ? ሓጎስ ወዲ ተጎዲእዎ ዘሎ? ኣሃ፣ ሓቅኻ እዎ፣ ከምኡ ክብሉ ዝሰማዕኩ መሲልኒ። ወይ ነገር። ሰብኣይ ደሓን ሓሚምካ እንዲኻ? እንታ ግደፈኒ እንዶ እብለካ ኣለኹ፣ ካልእ ዘረባ ንዓይ ኣይተስምዓኒ፣ ንተሓጎስ ኢልካኒ ኣለኻ፣ ንኺድ ንተሓጎስ። ሓንጎለይ ርኢኻ ካብ ሓሳብ ጭንቀትን ኣነ ከናግፎ ደሊ ኣለኹ። ሓንጎልካ እሞ ካብ ትብሎ ዘለኻ ነጻ ክኸውን ኣይክእልን እዩ። እንታይ ኮይነ? ጽሉል ድየ ኣነ? ኣይፋሉ፣ ሰብ ስለ ዝኾንካ እባ። ካብ ሓሳብን ጭንቀትን ነጻ ዝኾነ ሰብ ዶ ክነግረካ? ሕራይ ጽቡቕ። ከም ወዲ ሓጎስ ንዘለኣለም ዝደቀሰ። ሓቅኻ። በል ሕጂ ግደፈኒ ንዓና። ወይ እውን ርኢኻ ኣለኻ፣ ኣነ ዕረፍቲ ክረክብ ጸልየለይ። ወይ። ኣነ፣ ኣነ፣ ወይ ጉድ፣ ጸለለለል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ፣ ዋይ፣ ኣታ ጆኻ፣ ኣታ ጆኻ፣ ኣታ ጆኻ፣ ጆኻ፣ ኣጆኻ፣ ኣጆኻ፣ ዋይ፣ እያ ትስሒትዋ። ዋይ። ማማ፣ እንታይ ጌርና ክሪኣኺ? ዓው ኣቢልኪ ድቃስ ከሊእኽና። ዋይ፣ ጓለይ። ዓው ኣቢለ፣ ኪድ በል፣ ኪድ ደሓን ቀስ ከብለልኪ እየ፣ ኪድ ደቅሲ ጓል። ዋ፣ ወረ ረሲዐዮ ኸዓ። ወረ እንታይ ደኣ ዘይኣመልኪ ኸ ክሳብ ረፋድ ድቃስ ቒጥኪ? ስራሕ ምሕዳረይ እዩ። ቁሩብ ሓገዝ ክኾነኒ ኢለ እየ ከዕርፍ ሓሲበ ነይረ። ኪድ በል፣ ኪድ ሃያ ቀስ ከብለልኪ እየ ደቅሲ። እንታይ ክድቅስ ደኣ ሕጂ ዶ ተበራቢረ እንድየ ምሳኺ ኮፍ ክብል እየ እምበር። ባባ ከቑርስ ዶ ከይዱ? እንታይ ክቖርስ ደኣ? እንተስ ሸውሃት ኣብይዎ፣ እንተስ ዝለመደ ሃልይዎ ጥዕም ጥዕም ኣቢሉ እዩ ገዲፍዎ። መግቢ ምልካፍሲ ከም ቀደሙ የለን። ማማ እንታይ ዝለመዶ እዩ ክህልዎ? ንምንታይ ኢኺ እዛ ዘረባ እዚኣ ዘይትገድፍያ ግን? ደሓን ደሓን ስቕ በሊ ጥራሕ እዛ ጓለይ። ኣቦታትና ስቕ ኢሎም ኣይኮኑን ኣመለኛ ማይ ሰትዩ ይጠርጥ ዝበሉ። ማማ በጃኺ ዘይከውን ዘረባ ኣይትዛረቢ። ባባ ኣብ ከምኡታት ዘሎ ኮይኑ ይስምዓኒ። ገለ ጸገም ገይሩ ኣሎ። እንተኽኢልኪ ክትሕግዝዮ ፈትኒ፣ ከምኡ እዩ ጽቡቕ። ኣታ ባባ፣ እንታይ ደሓን ዲኻ? ሄይ። ኣታ ባባ፣ ጠባይካ ቀይርካ እኮ ንኹላትና ኣብ ሰንፈላል ኣእቲኻና። እንታይ ዘጋጠመ ነገር ኣሎ ድዩ? ኣብ ሰንፈላል ደኣ ኣቲኹም ደቂ መብራት። ባባ፣ ዓቕመይ ክገብር ዝሕግዞ ተሎ ሓብረኒ። ጸገመይ ክነግረካ። ወታ ባባ። በል ጸገም የብለይን። ጸገም ከም ዘለካ ደኣ እሞ ብገጽካ እንድዩ ዝንበብ ዘሎ። ኣጥዒኻ ጠምተኒ። ገጽካ ኣብ ገጸይ ይረኣየካ ከይህሉ እምበር ኣነ ጸገም ዝበሃል የብለይን። ገጽካ ማለት ገጸይ ማለት ደይኮነ። ንስኻ ጽቡቕ ተለኻ ኣነ ጽቡቕ ኣለኹ። ንስኻ ሕማቕ ተለኻ ከኣ ሕማቕ ኣለኹ። ሮቤል ወደይ፣ ኣጨኒቐካ ምሽ? ተጨኒቕና እታ ባባ፣ ተጨኒቕና። በልኪ ንሄለን ሓብትኻ እሞ ተዳህየለይ፣ ምስኣ ዝዘራረቦ ጉዳይ ክህልወኒ እዩ። ንሳ ዶ ኮን ካባኻ ትሕሸኒ? ምህርቲ እንድያ። ንሳ ትሓይሽ ካባኻ። ናይ ቀለም ልቦና ኣይሰኣናን እዩ። ባባ፣ ኣነ እውን ሰናፍ ኣይኮንኩን። ደሓን በል፣ ካብ በልካ ደኣ ከምኡ ገብር፣ ይጽውዓልካ። ባቃ፣ ንስኻሲ ናትካ ጸገም ይኣኽለካ እዩ ዝወደይ። ሕራይ ባባ፣ ኣምላኽ ምሕረት ኣውርደልካ። ንኹላህና ምሕረት የውርደልና። ኣሜን በቃ። ሄይ፣ ተለቢምለይ ድዩ? ኣይ ባዕሉ እንዲካታት ዝጻወት ዘሎ። ጠባይ ኣቦኺ ጽቡቕ ገይረ እየ ዝፈልጦ። ከምዚ ዝኸተኒ ዘሎ ምስ ከተትክዎ፣ ሰብ ሒዙ ከም ዝናዘዝ ዘሎ ይተዓዘብ። ኣይትሸገርሉ ዘጓለይ፣ መዓንጣ ዘለዎ ሰብኣይ የለን። ዋይ። ኣንቲ ማማ ከመይ ኢልኪ ከምኡ ትብሊ? ዳንኤል ሞይቱ እኳ ዘየልቀሰሉ። ክንዲ ዝሓጠ ይሕጣ ደኣ እምበር ንሞት ከምኡ ገይሩ ከቃልል ኢልኪ ትሓስቢ? ኣንቲ ስቕ እንደ በሊ፣ ይዋሳእ እዩ ዘሎ። ኣነ መብራት ኣነ ኸኣ ተዋስኡ ክውድእ እየ ዝጽበዮ ዘለኹ። ኦይ፣ በጃኺ ኢለኪ ማማ፣ ኣብ ነብስኺ ተምጺኺ ክትተሪ መዓልቲ። ዋ፣ ደረቐኛ ኸኣ እምበኣር ኢልክኒ። ኣነ ደረቐኛ ዝብል ካብ ኣፈይ ወጺኡኒ ድዩ? ስቕ ኢልኪ ጥራሕ ኪዲ፣ ኪዲ ስራሕ እንተለኪ ስራሕ ክግበሪ። እወ፣ ጸግዒ ኣቦኺ ምዃንኪ ኩሉ ግዜ ደኣ መኣስ ጠፍኣኒ። ደፋር። ዋ። ዋይ፣ ኣንቲ ኩዕሶ ክርኢ እንዳ ምሳሕ ከይሰራሕኩ ከርክቡኒ እዮም እቶም ቆልዑ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ቁሩብ ተጸሊኣትኒ መስለኒ ጽቡቕ የለኹን። ዋሞ ሮቤል፣ ጽቡቕ ሕክምና ክወስደካ። እ? እንታይ ኮይነ ኢለኪ? ኣብ ርእስኻ ዶ ጨርቂ ኣሲርካ ርእየካ ኣለኹ፧ ሓሚማ ኸኣ ትብለኒ ጸኒሕካ። ዋይ፣ እንታይ ትብልኒ እንቲ? ኣብ ርእሰይ በይ ኣሲረዮ። ሰብኣይ ዳ ትጻወተልና እንዲኻ ዘለኻ። ኣነ ተገዲሰ ምሕታተይ። ዋ። ዋ፣ እቲ ደሓን ዲኺ? እንታይ ክድሕን ዳ? ክንዲ ኣቦይ ዝግዛእ ኣኸለ ሰብኣይሲ ክዋዘ ከሎ ክጽልኣካ? እንታይ ደኣ ሓሚምካ ዲኻ ኣብ ርእስኻ ጨርቂ ኣሲርካ ትብልኮስ፣ ኣብ ርእሰይ ድየ ኣሲረዮ? ኣብ መዓንጣይ ከኣ ኣስሪሩስ ኣብ መዓንጣኡ ኣስሮ? ንዓይሲ ሰላም ከይበለኒ እንዲ ረጊጽኒ ሓሊፉ። ኣቲ ነዚሲ መመክሒ ሰብ ከይከውን እምበር ምኣኸለኒ። ዋ፣ ሕጅስ በጃኺ ማማ ድላይኪ ግበሪ። ዋ። ኣቲ ወረ እንታይ ክገብር ኢኸ ቀትሪ ምድሪ መጺኡ ስራሕ ደይኮነኒ እንታይ ክገብር እዩ ቀትሪ ምድሪ መጺኡ ዝድቅስ? እ? እ? እቲ ጓል ደቦጭ ፍርዙ። ደሓን ዶ? ሮቢ። እንታይ ደኣ ደሓን ዲኺ? ኣንታ በጃኻ ኢለካ ኣነ ባባ ብጣዕሚ ቅሳነት ስኢነ ኣለኹ። እንታይ ኢና እሞ ክንብል? ቁም ነገር ተተዛረብካዮ ይዋዘ፣ ተተጫረቅካ ይቁጣዕ። ፈጺምካ ዘይንበብ እዩ ኮይኑና ዘሎ። ኣንታ ትርእዮ ኣለኻ ዲኻ? ነብሱ እኮ ካብ ዕለት ናብ ዕለት እዩ ዝግዕዝ ዘሎ። ዋ፣ ደሓር ከኣ በቃ ማማ ነዛ ክትርእያ ጸሊኣቶ ዘላ። ንሱ ብዘረባ ዝኸደታ፣ ንሳ ግን ብኹሉ ሙሉ እያ ከይታቶ ዘላ። እንታይ? ንዓና ዝረኸበት ረኺባቶ። ኣንታ ትኾንካ ኢኻ ትስሕቕ ዘለኻ፣ ዘስሕቕ ዘረባ ተዛሪበ ድየ ኣነ? ኖ፣ ኖ፣ ብኹሉ ሙሉ ከቲታቶ ክትብልኒ ከለኹ እኳ እዩ ገሪምኒ ጸኒሑ። ዓራይ፣ ብምንታይን ብምንታይን ከቲታቶ? በጃኻ ኢለካ እስከ ስኢልካ ከምዚ ናይ ቆልዑ ጸወታ ይጻወት። ሓራይ ዶ? ኣነ እውን ንዓኻ ከይክተካ። ዋ፣ ሄለን፣ እንታይ ደኣ ኮንኪ ትቑጥዒ ኣለኺ? ዋ፣ እዚ እኳ ንዘራረብ ኢና ዘለና እምበር መዓስ ኣብ ኣኼባ ኣለና። ደሓር ከኣ ከምዚ ዓይነት ዘረባታት ዳእላ ሕውስ እንዳበልካ ክትዛረበሉ ከለኻ እዩ መቐረት ዘለዎ። ኣነ ግን ከምኡ ዝብል እምነት የብለይን። እምነተይ ዶ ክነግረካ? ሕራይ ጽቡቕ ንገርኒ። When you play, play hard. When you work, don't play at all. ክጻወት ከለኹ ናይ ዘለኒ ክጻወት እየ ዝደሊ። ክሰርሕ ከለኹ ከኣ ናይ ዘለኒ ክሰርሕ እየ ዝደሊ። ዋዛን ቁም ነገር እንዳሓዋወሰ ዝዛረብ ሰብ ከኣ ብጣዕሚ ቅጭ ደምጸለይ። እዎ ሄለን ሓፍተይ ይቕሬታ። እንቋዕ ጥራይ መርገጺኺ ነገርክኒ። እሞ ሕጂ ብቐጥታ ዶ ናብ ቁም ነገርና ንእቶ? ሓራይ። ባባ መቸም ስራሓቱን መደባቱን ኣቋሪጹ ኣብ ገዛ ኮፍ ኢሉ ውዕል ከም ዘሎ በጺሕካዮ ኣለኻ። ዋ፣ ኣባል ስድራ እንድየ እንታይ ኮይኑ ዘይፈልጦ ዶ? እዚ ከመይ ገይሩ ካባይ ክኽወል? ኣቤል ኣሃዱኡ ስለ ዘሎ እምበር ተኸታተሎም ተባሃለ ነይሩ። ንስኻ ከኣ ምስ ስራሕካ ኣበይ ክተርክበሉ እሞ? ደሓን፣ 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 ዋላ ባዕለይ መርከብኩሉ እንዶ። እንተ ደሓን ናቱ ጸገም የብሉን፣ ዊንታ ክትሕዞ ትኽእል እያ። እታ ምስጢር ስራሕ ገዲፍካ ስራሕ ዓጺኻ ኣብ ገዛ ኮፍ ምባል እያ ንዓይ ገሪማትኒ ዘላ። እሞ ሄሉ ሓፍተይ ክሳይ ደይ ንገብር? ዋላ ንባባ ናብ ከተማ ጸዊዕና ሻሂ እንዳስተናስ እንታይ እቲ ጸገምካ ኢልና ደይ ንሓቶ? ከምኡ ክኸውን ኣይክእልን እዩ። ምስ ዘለዎ ሕጂ ፍጹም ምሳና ክረዳዳእ ዘይክእል። ተቐላጢፍካ ግን ነቦይ ዓንዳይ ክትረኽቦም ፈትን። ወይ ደሓን ግደፎም ኣነ ባዕለይ ክረኽቦም እየ። ደሓን ጽቡቕ እዚኣ ኸኣ ዝሓሸት ምኽሪ እምበር። ንረኽቦም ዋላ ክልቴና ኮይና። በቃ እዚኣ እንድሕር ደይትሰልጥ መሲላ ወይ በዚኣ እንድሕር ፍታሕ ዘይመጽእ መሲሉ ግን ተቐላጢፍና ከምታ ብቐዳማይ ዝተባሃልናያ ናብ ክኢላታት ስነ ኣእምሮ ከይድና ተዘራሪብና ዝኾነ ነገር ክንገብር ንክእል ኣለና። ጽብቕቲ ሄለን ሓፍተይ። በቃ እንታይ ደኣ እሞ ከምኡ ንገብር። ንሕጂ ጉዳይና ተወዲእና ኣነ ህውኽ ኢለ ስለ ዘለኹስ ተኸድኩ ከመይ ይመስለኪ? በቃ ደሓን ሓራይ ኪድ። ቻው። ቻው። ኣይትሕሰብዎ፣ ኣይትሕሰብዎ። ካባይ ሳንቲም ቀያሕ ኣይትረኽቡን ኢኹም። ግደፈ እንደ ኣይተፈራርሓኒ፣ ንዓይ ከተፈራርሓኒ ትፈትን። ኪዱ፣ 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 ኪዱ ክሰሱ፣ ንተሓትዎ ሕተቱ። ዋይ፣ እ? ናይ ምንታይ ቀለብ ቆልዓ? ንባዕለይ ቀለብ የድልየኒ ኣሎ። ታጸዋዕ ጸባ ለኩታ። ኣነ እዚ ከም ዝመጽእ ደኣ መዓስ ጠፊእኒ። ፈሊጠ እንደ ነይረ። እንቋዕ ጥራሕ ብእዝነይ ምስክር ዘየድልዮ ሰማዕኩዎ። ወይ ኣነ መብራት ኣነ ገርሂ ልባ። መጻወቲ ዝሰነፍ ሰብኣይ ኮንኪ ክትነብሪ። ዊንታ፣ ወየ ጸገም ናይ ኣቦኺ ደኣ ተፈሊጡ እንድዩ። ሕራይ ጽቡቕ። እንታይ እዩ ጸገሙ? ቀለብ ቆልዓ ክፈል ስለ ዝተባህለ እዩ። ናይ ምንታይ ቀለብ ቆልዓ እዩ እዚ? ኣይ፣ እንታይ እሞ ክብለኪ? ኣብዚ ገዛ ቀለብ ቆልዓ ትሓቱ ቆልዑ ኣለኹም ድዮም? ብወሰን ወሊዱ ዲኺ ትብልኒ ዘለኺ? እንታይ ደኣ? እወ፣ ኣነ። ኣቦኹም ከምኡ እዩ ዝገብር። ካብቶም ካብ ሒማ ዝተወለድኩም፣ እቶም ብወሰን ዝተወለዱ ከይበዝሑ ሲስተርኩም። ማማየ፣ በጃኺ ካበይ ኢኺ ኣምጺኽዮ እዚ ዘረባ? ኣቲ ቴሌፎን ክዛረብ ብእዝነይ ሰሚዐዮ። ወይ ኣነ በስመ ኣብ። ዋቲ እዚ ባባ ክንደይ ክጭክን እዩ። ኣየፍቅረናን እዩ ማለት ድዩ? ኖ፣ ኖ፣ የፍቅረኩም እምበር። ኣይ ክትበዝሕሉ እንድዩ ደኣ ብወሰን ዝወልደልኩም ዘሎ። ሕጂ ኸኣ ግብሩ ፈሊጡ እዩ ተዓምጺጹ ደቂሱ ዘሎ ዝዕምጹጽ። እሞ በቲ ቅድሚ ሕጂ ዝተጋገዮ ምሽ ካልኣይ ግዜ ከይደግም ብኣና ደቁ ምሒሉ፣ ጥሒሉ፣ ክሒሱስ ካልኣይ ግዜ ከምኡ ክገብር? ኣቲ ማሕላ ጠላም ከምስል ይሰምረሉ እኳ ተባሂሉ እዩ። ለካ ከኣ ሰሚሩሉ። ወይኔ። ዋይ ኣነ ገርሂ ልባ፣ ዋይ ኣነ መብራት፣ ኣነ ኣቲ ምሳይ ዘሎ መሲሉኒ ኸዓ ዓቒፈዮ ድቅስ ነይረ። እውይ ኣነ ለኪምኒ ጥራይ ከይከውን ክምርመር እምበር። ዋት ማማይ ብቻ ትፈልዮ። ናበይ ገጸይ ጡፍ ክብሎ? ብሰንኪ ንቑጽ ይልከም ርሑስ እኳ ተባሂሉ እዩ። እወ፣ ናበይ ጡፍ ክብሎ? እወ፣ ሓጢኣት ከምኣ እያ ትገብር። ገና መሬት ክትልሕስ ኢኻ፣ ኣንታ ጎርባብ ፊደል ገ። ምንባርና ምፍጣርና ከማን ኣጽሊእና። ወይ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ ሄለን ሓፍተይ፣ ሽግር እንዲ ተረኺቡ። ደሓን ዲኺ? ናይ ምንታይ ሽግር እዩ እዚ? እንተ ክድሕን ደኣ ባባ ብወሰን ወሊዱ። እንታይ? ዝሕዝን እዩ በቃ። ባህሪ ቀደሙ ፈጺሙ ምብላይ ኣብይዎ። ዋቲ እንታይ ክትብልኒ ዘለኺ? መን ኢኹም ኢልኪ? ማማ፣ ናይ ቆለብ ቆልዓ እናበሉ ክጭቕጭቕዎ ብእዝና ሰሚዓቶ። ኣቲ ዘይውዳእ ሽግር እዩ ወደይ። እሞ ማማ ኸ እንታይ በለት? እንታይ እሞ ክትብል? እንታይ እያ ክትብል? ካልእ ሕማም ከየሰክማ ከብዲ ሓቒፋ ትጽበ ኣላ። ናይ ብሓቂ ነዚ ጉዳይ እዚ ኸ ማማ ብእዝና ሰሚዓቶ? በቃ፣ ንዓይ ኣይትኣምንኒ ምሽ? ነናይ፣ ንዕናይ ንማማ ሕተትያ። ኣንቲ ምእማንን ዘይምእማንን ኣይኮነን። ቆልዓ ወሊዱ ዶ ኣይኮንክን ትብልኒ ዘለኺ? ዋ፣ እሞ እዚ ኩሉ ሓጢኣት ተሰኪሙ ከሎስ ንምንታይ ንዓና ይኸተናን ኣይሰራጥየናን? እንዴ፣ እንታይ እሞ ፈሊጠ ኣነ? ጠሪጣ ተተሓንከለይ ድያ ትብል ኣሞይ ገብርኤላ? ዋ። ደሓን፣ ኣነ ነዚ ጉዳይ ብናተይ መንገዲ ከጻርዮ ክፍትን እየ። ሓቂ ኮይኑ ተተረኺቡ ግን ማማ ኣብ ትሕቲ ባባ ትጓናብሐሉን ትጽቀጠሉን ኣብነት የብላን። ክፈላለዩ ጥራይ ዘለዎም። ኣነ ጓል ገርህ ልባ ኸዓ ሕማም ምጽንቃቕ ሓይሙ ይብል እምበር። ምጽንቃቕ እያ በለት። ንሱስ ንዓና እዩ ብጭንቀት ክጽንቅቐና። መጽሓፍ ቅዱስ ተኾነ እውን እኮ ብምኽንያት ዝሙት ፍትሕ የፍቅድ እዩ። ስለዚ ማማ ኸዓ ምስ ባባ ትፋታሕ በቃ። ውይ ባባ፣ ውይ ጭክን። እንዳደለናካስ ጸሊእካና፣ እንዳፈተናካስ ጸሊእካና፣ እንዳደለናካስ ጸይንካና። ኣቲ ሄለን ሓፍተይ፣ ሕጂ ምንባዕ ወይ ምሕዛን ዘይኮነ ንዓና ምውሳን እዩ ዘድልየና ዘሎ። ግደፍኒ በጃኺ ኢለ ክትውሰን ውሳነ እኳ እዩ ዘሕዝነኒ ዘሎ ሕጂ ንዓይ። ንዕባ? ዋ፣ ከምቲ ንሱ ካልኦት ኣንስቲ ዝመረጾ ንሕና እውን እኮ ኣዴና ተድልየና እያ ማዕረይ። ንዕና ጥራይ ሕጂ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እታ እንዳ ዳቦች። ደሓን ዘለኹም ኣታ? ዓንዳይ። ሃየ። ደሓን ዶ ቀኒኻ? ንዓስ ክእቶ። ብራዘይ ደሓን ዶ ቀኒኺ? ኢልካ ቀኒኻ? ዓንዳይ፣ ንዓስ ክኸፍል። ብራዘይ። እዚኣ እስኪ ንበር ንዓ። ንዓስ ክእዚኣ። ደሓን ዶ ቀኒኹም? ደሓን ዶ ቀኒኻ? ደሓን ቀኒኹም? ከመይ ኢልካ ቀኒኻ? ከመይ ቀኒኹም? መስገን፣ መስገን፣ መስገን። ሃየ። ደሓን ዲኹም? መስገን ደሓን። ኣቑሑት ምስ ቀራቢ ኢሎም። እንታይ ይብለና ኢሉ። ኣይፋል፣ ኣይፋል። ሕጂ፣ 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 ሕጂ ካብኣ ተስየ መፅእ። ቤት ሰትዩ። ደሓን፣ ደሓን፣ ደሓን። እንዳለ ዝኾነና። ኦኬ፣ ደሓን፣ ደሓን፣ ደሓን። በል መግቢ ኣቕርቢ። ላላ፣ ያው ደይ ሰዓቱ እንት መብራት፣ ደይ ሰዓቱ፣ ኣይ ሰዓቱ። ዋ፣ ወላ እንጀራ ንእሽተይ ደሓን፣ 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 ደሓን። ተራ ይበሉ። ብዝኾነ መብራት ምስ ደወልክለይ ኣይቀሰንኩን። ከመይ ጌርካ ክትቀስን? ንዓኻ ዝለከምናካ ገደደ። ደሓን፣ ንስኻትኩም እኳ ዘለኹም መብዓቢ ደኣ ብደሓን። እሞ ጸገም ዓርክኻ በጺሕካ ድዩ? ኣይበጽሓኒ። ሕጂ ኸ እንታይ ጸገም ተፈጢሩ? ይገርም እኳ እዩ። ብወሰን ወሊዱ ኣሎ። ፋእ! ኣንቲ እንታይ ዝበለ ሕማም ሒዝዎ ዘሎ እዚ ሰብ እዚ? እንዴ። ወይለ። ንሕና እኳ ነብስና ኣሲርናን ጨቢጥናን እናነበርና ብደይ ሰበይቲ ሲ፣ ንሱ ንዓኺ ንስኺ ትመስሊ ሰበይቲ ቅጭን ሒዙ እንታይ እዩ ከፊእዎ? እዋ፣ እዚ ግን እኮ ብግብሪ ተረጋገጸ ኣቦይ ዓንዳይ። ዶ? እዋ። ሱቕ እስከ በሊ። ወይለከ፣ ካብዚ ናይ ሓሊፈ ደኣ ንመን ክኣምን ትጽበይ ኣለኺ? ንስኻትኩም ደኣ ምሳይ ዘየለኹም? እወ፣ ኪዱ፣ ምስ ሰን ወሻሽም ኣቦኹም ተጠርነፉ። ዋ። እወ። ኣንቲ ማማይ ትጋገይ፣ ንሕና ምስ ሓቅን ፍቕርን ኢና ክንህሉ ንደሊ። ሕጂ ስቕ በሊ፣ ካልእ ከይተዛርብኒ። እወ። ኣቦና ዝገበረ ግበር ክንሓቕፎ ኢና ትብሉ ተኾንኩም ከኣ ጸገም የለን። ኣነ ገዛ ክገድፈኩም። ነንዓኹም ኢልካ መብራት ንስኺ ብለባም ኮፍ እንዶ በሊ። ኮፍ ባበሊ። ዋ፣ ዋ። ኮፍ ዘይግበር። ባዕዳ ፊቱ። ንደዊት ከመይ ውዒልካ? እንታይ ደኣ ገጽካ ረሲዕካዮ? ባባ፣ ምሳሕ ዶ ክቕርበልካ? ከመይ ገይሩ ክወርደለይ? ዓቕለይ እኮ እዩ ጸቢብኒ፣ ዘይፈልጦ ጭንቀት ወሪሩኒ። እንተ በጃኻትኩም እቶም ስድራይ ግደፉ፣ ኣነ ጽለል ኣለኹ፣ ግደፉ፣ ሓግዙኒ። ወይ ሓወይ፣ ኣብ ከምኡ ደረጃ ዲኻ በጺሕካ? ረይ በሉ፣ ከመይ ኣግብሩ? ሓጢኣት እንተገይሩ ልበይ ስለ ዝፈልጣ፣ ከም ሓርገጽ እናቖረጥመኒ እዩ ዝነብዕ። ዋ። ሕጂ ግን ኣኽለኒ፣ ይኣኽለኒ፣ እናተሳቐኹን እናተታለልኩን ክነብር ኣይደልን እየ፣ በቃ ፎይ ኢለ ኣለኹ። እንታይ ትብል ዘላ? ናይ ምንታይ ሓጢኣት እዩ? ኣንቱም ስድራ በጃኹም ሓግዙኒ እብለኩም ኣለኹ፣ በጃኹም ሓግዙኒ። ኣነ ጽቡቕ የለኹን፣ ሓግዙኒ። ኪድ ደኣ ኪድ። ኣቦኡ ዘፍለጠ ፈሽ በል እሞ፣ ሽዑ ክትሕገዝ ዲኻ ክትጓሓፍ ሽዑ ትሪኦ። ባባ፣ ኣይተፍቅረና እንዲኻ? ኣንተ የለን ጓለይ፣ ነብሰይ እኳ ዘየፍቀርኩ፣ ኣይ ኩሉ ነገር እንዲ ተሓዋዊሱኒ ዘሎ። ዓቕለይ እኮ ይጸብኒ ዘለኹ፣ ወረ ክጽለል እየ እብለኩ ኣለኹ። ወረ ምንባር እየ ጸሊአ ዘለኹ። ቸድ። ሓጥኣን ዝጎዮም ዘይብሎም ይሃድሙ ዝብል ቃል ቅዱስ መጽሓፍ ኣሎ። እወ። ደቦጭ፣ ትንእስ ዘለኻ ሓቀይ። እዚኣ ትመስል ሰበይቲ ረኺብካስ እንታይ ኮንካ ኢኻ ፈቐዱ ቱስ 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 ተብዝሕ ዘለኻ? መን ኣነ? ናይ ምንታይ ሓጢኣት፣ ናይ ምንታይ ቱስ ቱስ ምባል እዩ ዝኸ? ይዳ፣ ቀለብ ቆልዓ ክፈል። ናይ ምንታይ ቀለብ ቆልዓ እዩ? ኮፍ ምበል፣ ኮፍ በል። ደቦጭ፣ ሓደ ኾንካ ክልተ ኣይክወንን እዩ። እወ። ባባ፣ ብዛዕባ ቀለብ ቆልዓ ክትዛረብ ብቴሌፎን ማማ ብእዝና ሰሚዓትካ እያ። ሕጂ ወላ ሓንቲ ካልእ ተመኽንዮ የብልካን። መን ኣነ? እወ ንስኻ። ወይለይ፣ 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 ወይለይ። እስከ ሓንሳብ። ሸዊት ኣብዚ ሃገር የላን። እወ። እታ ቆልዓ ኸኣ እንዳ ኣባሓጓ እያ ዘላ። ይሞ። ሮቤል ከኣ ቀለብ ቆልዓ ምኽፋል ስለ ዝኣበየ፣ ሓሙኹም ንደቦጭ ተዛሪበዮስ ግዲ ገበረለይ ስለ ዝበለኒ፣ በጃኻ ዓንዳይ ተዛረቦ ኢሉኒ። መብራት። ዋ፣ ምስ እንዳ ሓሙኺ ክዛረብ ደኣ ሰሚዕክዮ ከይትኾኒ? ኣነ መቸም ቀለብ ቆልዓ ኣይከፍልን እየ ክብል እየ ሰሚዐዮ። እወ። ደሓር ከኣ ናይ ሮቤል ጉዳይ ጉዳይ ኩላህና ዶ ኣይኮነን? በይኑ ድዩ ዝሕተተሉ? ወረ ብዛዕባ ሮቤል ደቦጭ ዝሕተትሲ፣ ሮቤል ብህይወት ዶ የለን? ሰሚዕኺ? ኢሂ። ኣነ ናይ ሮቤል ኣይፈልጥን እየ፣ ተደሊኹም ባዕልኹም ሕተትዎ ኢለዮም እየ። እሞኸ? ኣነ ንዕኡ ዕብየ ኣምሲለስ መሊሸ ሕጂ ከዓ ቀለብ ቆልዓ ክኸፍለሉ? ኣንቱም በጃኻትኩም ኣነ ኩሉ፣ ሰብ ይኹን ዋላ ካልእ ይኹን ጸጋ ይኹን ኩሉ ኣነ ህይወት ይኹን ኣነ ምንባር ኣጽሊእኒ ኣሎ ብለኩም ኣነ። ኣባይካ፣ ኣባይካ ጽለል። እታ በጃኻትኩም፣ ኣነ ደኣ ጽለል ከይሉ፣ እታ ኣባይካ፣ ኣባይካ፣ ኣባይካ ደቦጭ ሓወይ፣ ኣባይካ ጽለል። ኣቢ ዓንዳይ፣ እዚ ባባ ዘርእዮ ዘሎ ምልክታት ኩሉ ሕማም ምጽንቃቕ፣ ጆብ በርን ኣውት እዩ ዝመስል። ስራሕ ደኣ ጸሊኡ ከይከውን? ኣንታ ሓቂ ኸወ፣ ብኣመዩ ከኣ ምስቶም ምስኡ ዝሰርሑ ሰራሕተኛታት ዘየድሊ ዘረባን መግናሕትን ክንገብረሎም እኮ ሰሚዐ እየ፣ ብእዝነይ ሰሚዐዮ። ስምዒ እስኪ ሄለን፣ እንታይ እዩ ዝጽንቅቕከ? ክትፈልጢ፣ እሱ ዘይኮነ ኣነ እየ ጸንቂቐ ዘለኹ። ማማ፣ ኣብ ናይ ምጽንቃቕ ደረጃ ዝበጽሐ ሰብ ብኣካልን ናይ ባህሪ ደረጃን እንድሕር ርኢናዮ፣ ድቃስ ምስኣን፣ ካብ ስራሕ ምብኳር፣ ኣብ መስተን ካልእን ምውፋር እዩ። ብደረጃ ናይ ስምዒት ሃዋሁ ድማ ዘይህንጡይ፣ ዘይኣፍራይን ተላጋጺ ምዃን ዝንጸባረቐሉ ሕማም እዩ። ኣብ ኩነተ ኣእምሮ እንተመጺና ድማ፣ ኣድህቦ ምጉዳል፣ ምርሳዕ፣ ምዝንጋዕ፣ ተስፋ ምቑራጽን ዝረኣየሉ ምልክታት እዩ። ዶ ጠንቁኸ? ጠንቁ ደኣ ኣብ ሓደ ዓይነት ስራሕ ብዘይ ዕረፍትን ምዝናይን ንነዊሕ እዋን ዝሰርሕ ሰብ ብኸምዚ ዝበለ ሕማም ዝሳቐ እዩ። ዋይ ሓወይ፣ እሞ እንታይ ደኣሉ ዝግበሮ ሕጂ? ንወርሒ ክልተ ወርሒ ካብ ስራሕን ኣከባቢኡን ርሒቕካ ምዝናይ ዝዓበየ ፍታሕ እዩ። ስለዚ ልዑል ናይ ምዝናይን ናይ ዕረፍትን ግዜ የድልዮ ኣሎ ማለት እዩ። ሄይ፣ ከምኡ እንዳበልኩም እንዳሻድንዎ። ጠባይ ኣቦ ከኣ ኣነ እየ ዝፈልጦ። ዋላ እኳ ካብቲ ዝሓሰብክዎ ጉዳይ ነጻ እንተኾነ፣ ዘይሓሰብናዮ ከየጽንሓልና ግን ስክፍታ ኣለኒ። ኣንቲ ማማ በጃኺ ኢለኪ ሕጂ ኸ እንታይ ከተምጽልና ደሊኺ? ኣንቲ መብራት ትርእየ እንዲኺ ዘለኺ። ቁሩብ ባሰኸ በሊ። ኣቱም ሰባት፣ ኣነ ዝዘመኽዎ ይኹን ዝፈገርክዎ የብለይን። ሃቡኒ ሕጂ መጽሓፍ ቅዱስ ኣብዚኣ ኣምጽዋ ክጠቅዕ። ኣነ እኮ ስቕ ኢለ እኮ ባዕሉ ጭንቀት እኮ እዩ ውርር ዘብለኒ ዘሎ። ኣነ እንታይ ጸገም? ኣንቲ ማማ በጃኺ እታ ፍታሕ ኣብ ኢድኪ እያ ዘላ። ደሓን የለን ጓለይ። እታ ፍታሕ እሳ እያ ከበልኪ ጸገም የለን። ይፍትን ጽባሕ ሒዘዮ ንባጽዕ ንማይ ጨሎት ጎርጉስን ክሕጽቦ ክወስዶ እየ። እወ ማማየ፣ እታ ፍታሕ ንሳ እያ። ጽቡቕ ሓሲብክለኺ፣ የቐንየልና። ደቦጭ ዓርከይ፣ ኣማሲስ መጸበቒኻ ኮይኑልካ ርኢኻ፣ ማይ ጸሎት ጎርጉሱም ተኣዚዙልካ። ኣየ፣ መጺኹም? ከመይ ውዒልኩም? ኣይ፣ ደሓን ዶ ዒልኩም፣ ደሓን ዶ ዒልኩም። በልዑ፣ ካብ መጹስ ዕላልና ክንቅጽል። ኣብ ናይ ኢንዳስትሪያል ሳይኮሎጂ ዝብል ትምህርቲ ኣብ ንመሃረሉ ዝነበርና ግዜሲ፣ ብሰንኪ ናይ ስራሕ ጸቕጥን ዕረፍቲ ምስኣንን ምጽንቃቕ ማለት ጆብ በርን ኣውት ዝብል ሕማም የኸትል እዩ ዝብል ትምህርቲ ተማሂርና ነርና። ዋይ! እዛ ናይ ባባ እንዳ ባርቤርስ ከም ኢንዳስትሪ ሓሲብክያ። ጭሩ ብዓቕማ ትሕጎም እኮ እዩ። ደቦጭ ዓርከይ ኢለካ እኮ እየ። እዛ መጸበቒ ኢኻ ኮይና ህልካ። ማይ ጸሎት ጎርጉሱም ቀላል ነገር ኣይኮነትን። ከመይ ደኣ? ዋ፣ ጎርጉሱም እኮ ፈውሲ ኩሉ እዩ። እወ። ከምዚ ጌርካ ንቕድሚት ከምዚ ጌርካ ኣፕ ኢልካ ክትሕምስ ከለኻ ንድሕሪትካ ጥንቅልዒት ኢልካ ጸንበል ከለኻ እኮ ናይ ቅድሚትን ናይ ድሕሪትን ጸገምካ ንእለታ እኳ እዩ ቅንጥጥ። ኣታ ባባ፣ እዛ መገሻኹም ሃንደበት ኮይና እምበር ኣነስ እንታይ ጥዕና ኣለኒ? ምሳኹም ክምኸድኩ ነይረ። ኣቴ ሱስ ክበል። ባባ ከማን ተሰኪፉ እዩ ንጸገሙ ብስቕታ ክፈትሖ ደልዩ እምበር ብሰንኪ እኳ እዩ ተጸንቂቑ ዘሎ። ኣይ ሓዳርኪ ጌርኪ፣ ኣይ ሰሪሕኪ ኣቲኺ። ዋ፣ እዚ ከማን ዓቃል ኣቦ ኮይኑ። ንሱስ ኣይንሕሸይ ንሓንቆ። ብኣይ ተጸንቂቑ፣ ብኣኻ ግን ተጓሕጒሑ እዩ። ደሓን ሓታ ዘረባ እዚኣ ኣይትስምዕዋ። ጥራይ ብሰላም ኬድኩም ብሰላም ተመለሱና። ኣብኣኻ እቱ ምስ በልኩም ቅልጥፍ ኢልኩም ዳሕ ይግበሩልና እዮም። ዋ፣ ኣታ ግደፎም ኣይተሃውኩም ይረይሑ። ዋ፣ ዋላ 6 ወርሒ ግበሩ። እቲ ዘገድስ ጥዕና ምርካብ። ሓቅኺ እዛ ጓለይ፣ ሓቅኺ። ጥራይ ንጥዕና ግበሮ። ኣሜን፣ ኣሜን፣ ኣሜን። ማጨሎት ጎርጉሱምሲ ናይ ብሓቂ ፈውሲ ምጽንቃቕ ምዃናስ ኣብ ባባ ብሪኡ ተራእየ። ራእይዎ መልኣኽ እኳ እዩ ተመሊሱ ገጹ ብርህ ኢሉ። እዞም ኣብ ደገ ዝቕመጡ ኤርትራውያን ከኣ ነዚ ፈሊጦም እዮም ጎርጉሱም ወሪዶም ከይሓንበሱ ናብቲ ዝነበሮ ዓዲ ዘይምለሱ። እንታይ ደኣ መስኪን፣ እቲ ፈውሲ ኣብ ኢድና ከሎ እኮ ኢና ፈጺምና ዘይንዝክሮ። ወ፣ በሉ ኣነ ኸኣ እብለኩም ኣለኹ፣ ቃል ትኹነኒ፣ በዓል ባባ ናብዚ ምስ ተመልሱ ብዘይ ወዓል ሕደር ሳንጣይ ጠርኒፈ ናብኡ ኸይደ። ምስ መን? ተጠጠጥ ኣይኮነትን፣ ምስ መን መልሰላ። ይሄ በይነይ ክኸይድ ኣይክእል እንዴ? ሮቤል ወደይ፣ በይንኻስ መቐረት የብላ። ከምዚ ዘይ መድሃኒትካ ምውሳድ እያ። ድሮ ንህለኹ እንዶ ተጸንቂቐ። ሮቢ ሓወይ ኣይትጨነቕ፣ ኣነ ከማኽረካ እየ። ከም ሰራሕተኛታት መንግስቲ ዓመት መጸ ተኣኪቦም፣ ገርጉሱም ከይዶም ሓንጎሎም ተሓዲሶም ተዘናጊዖም ዝምለሱ፣ ንስኻ ኸኣ ንማሕበር ታክሲ ወዲብካ ከምኣ ግበር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዚኣ ጽብቕቲ ሓሳብ። እሞ ሃየ ደቦጨይ፣ ከተማ ንኺድ እሞ ንመገሻ ዝኾነና ኣስቤዛ ንዓዳድግ፣ 40 ጎራሽ መሐንበሲ። እንታይ እሞ እቲ ዳንጋ እንዲ ዘየለ ኮይኑ እምበር ግጥም ኣበልክዎ። ደሓር ከኣ እቶም ስድራ ወይለ እዛ መገሻ ናይ ማይ ጸሎት ገርጉስ ምስ ናይ በይንኹም ዶ ትገብርዋ ኣለኹም? ዋ፣ ንዓይ ከኣ እባ ክትወስዱኒ ወይለ። ዋላ በዛ ጎንኹም ምጽጋዕ ኢሉ ሰብኣይ ጨብረቕ ጨብረቕ። ሓቅኻ ዓንደይ ሓወይ። ብዘይ ዓርኪ ርእስኻ ምዝንጋዕሲ ምዝንጋዕ ኮይኑ እኳ ይስማዓና ኣይብርሃኒ። ሓቅኺ መብራህቱ። ኣነ ኸ ብዘይ ዓንዳይ፣ ዓሳ ብዘይ ባሕሪ። ወረ ገስታ ባሕሪ ኮይንካሲ፣ ምስ ዓርክኻን መማኽርትኻን ኮይንካ ክትዕልል ከለኻ እታ ሕማም ምጽንቃቕ ብንቁስ ኢላ እያ ትኸይድ። መብራተይ፣ እሞ ንዓንዳይ ንማልእ እየ ዶ? ክሳብ ዝጽንቅቕ ደኣ እንታይ ኣምጽኦ ምጽባይ? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregaba.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር።